كمي كنيكم كبرات قدوسان نا እግዚአብሔር ሰባት كمي تخونو لحنديكم لما عنتي بزعبا منفسها وجينا هنمهر منفسها وج زبل تمرتي مسادلنا فيديوهات زغبرنايو ናይ بحقي طفانا نيرو مالتيو بوزح منفسها وجات اغاطيمونا مالتيو حجي ግን ጎይታ ረዲእና لما عنت ዛ ቪዲዮ ክንገብራ ኺልና ኣለና ካብ ሕጂንኒዮ መንፈሳዊ ውግ ዝብል ተኸታታሊ ትምህርቲ ክገብር ማለትዩ ስለዚ ናብ ትምህርትና ክንከይድ እግዚአብሔር ይባርክኩም በጸሎት ክጅምሬ እግዚአብሔር አምላክና ነመስግነካ ኣለና በጎይታናን በመድኃኒናን በኢየሱስ ክርስቶስ ስም ክብር ምስጋና ንዓኻ ይኹን ሽምካ ዝተባረኸ ይኹን ከምዚልካ ፍቃድካ ኮይኑ ለማ عنتي ብዛዕባ ማይ መንፈሳዊ ውግ ክንመሃር ስለዝፈቀድካ ኣለና ነመስግነካ ኣለና ከምቲ ቃልካ ዝብሎ نتحايل كي أسركم كتبزو نتناتو كتبزو عيدخولون يخم تبايلو خم تصحفه بقويتا بيسوس كريستوس مزخون عنت نايت سلا السرارحة نايت سيت أنا السرارحة بقويتا بيسوس كريستوس سم سأسر يخون نأسر لنا كبرن مسكانان سجدتنا عخا يخون قويتا آمين باركس لما عنتي بزعبا منفسهوي وق انتايو خن مهارينا قالنا إجزابير كل جزية خمس بلنا أبزع عالم زي منفسهوي زبال وقالو ناي سغا وقا زبال الله ابز عالم كنبر كلنا بزح عينت وقا سمعنا لنا بزح عينت وقا رينا لنا بزحات سبات probably اب استفلاليه وقا استساتفو كمان كتلو تخولو مالتيكم وقا خنبل كلنا بزح غزي امنتا يكايتلنا اب كلته منغستات يزكايت اب كلته استفلاليو غجلتات كاي كايد مالتيو مبزحدو غزي ግን وقا كم تخلاتنا نفلطو اب عالم تعنت وق كايد اندحرنا اب كلته منغستات يكايد مالتيو سلازي ازلو ما عنتي نمهارو تمرتي بزعبا منفسها وق بتعمي تقام زخونه تمرتيو مخنياتو حدا سب امنا كريستوس منغست مسمصانا مستي ناي صلمات منغست غديفنايو زمصانا ناي صلمات منغستي كل غزي وقينا نغطم وق خم نغطم كم زي غطم بمتاي كنفلط نخل بزح غزي ناب غويتا مسمصانا ناب غويتا مسمصانا منبابرونا بشجرنا بحر حدا نغراتنا كل ነገር يتحازلنا نغرات يسرنا بصح شجرات كنرئ نجمر نمنتايو قدم رينا زين فلت نغرات اب حدش منغستنا كريستوس مسمصانا ግን حماق نغرات كنرئ نجمر اذا سلامنتاي يخون اندحرينا منفساو وجيو ግን بصح سب منفساو وج خمزلو ايفلطنيو بصح سب ناي بحق بس بمنفس كنواقع خم نخل منفساو وج كل جزء اب سمايات كم زكايت مصحف قدس اندا نغرنا ግን اتص على اخاني حساو سلو زخونه نحاسوت ابو خم زبلو غيتانا مدحينا ኢየሱስ ክርስቶስ ሰይጣን ካንታ ይገብረና ነዚ ነገር ዝንኻይ ንፈልጥ ኣብ ምድሪ ከምዘ የለ በቃ ከምዘ የለ ኮይኑ በሐሶት ገይሩ የታለለና ከምቲ ኣብ ወንጌል ዮሐንስ ምዕራፍ 8 ቁጥር 44 ሰይጣን እንታይ ዝብለና ናይ ሓሶት አቦ ይብለና ባዕሉ ፈጢሩ ናይ ሓሶት አባ የእምሮና ሁሉ ጊዜ ይመልአና ማለት ውግእ ዝባሃል ከምዘ የለ መንፈሳዊ ዝባሃል ውግእ ከምዘ የለ ኣብዛ ዓለም እዚ ዋልሓት ውግእ ዝባሃል ነገር ከምዘ የለ ስጋው ጥራሕ ከም ዝኾነ ገይሩ ይነግረና ማለት እዩ ስለዚ ዝሓለፈ ትምህርትታት ዝመሃርክዎ ክልተ ጊዜ ብዛዕባ መንግስቲ አምላኽ አባል ናይ መንግስቲ አምላኽ ምዃን እንታይ ማለት እዩ ኢልና ተማሂርና ነርና ጎይታና ኢየሱስ ክርስቶስ ክፍተን ከሎ ሪኢና ነርና ወንጌል ሉቃስ ምዕራፍ 4 ማለት እዩ ስለዚ መንግስቲ ሒዙ ጎይታና ኢየሱስ ክርስቶስ ናብዚ ምድሪ ከም ዝመጸ ተማሂርና ነርና ብልክ መንግስቲ ሒዙ ምስመጸ ትናይ ሰይጣን ናይ ጸልማት መንግስቲ አምላኽ ዝኾነ ከምቲ ኣብ ካላይ ቆሮንቶስ ምዕራፍ 4 ቁጥር 4 ናይዚ ዓለም አምላኽ ዝብሎ ነቶም ክብር ናይ ክርስቶስ ንኸይሩ ይዕንቶም ዓወሮም ከም ዝብለና ናይዚ ምድሪ ዚ አምላኽ ከኣኒ ናይዚ መንግስቲ ናይ ጸልማት መንግስቲ ከኣኒ አምላኽ ዝኾነ ምስቲ ክርስቶስ ከኣኒ ናይዛ ምድሪ እዚኣ ናይታ ብርሃን መንግስቲ ሒዝዋ ዝመጸ ንጉስ ዝኾነ ክልቲኦም ክጋጠሙ ከለዉ ንርኢ ማለት ኢና ስለዚ ክልቲኦም እቲ ሰይጣን ንጎይታና ኢየሱስ ክርስቶስ ከመይ ገይሩ ክፍትኖ ከሎ ንርኢ መንግስተይ ኩሉ ክበካየ ንዓይ ስገደለይሞ መንግስተይ ኩሉ ክበካየ ክብሎ ከሎ ንርኢ ጎይታና ኢየሱስ ክርስቶስ ግን ንእግዚአብሔር አምላኽካ ጥራሕ ስገድ ጽሑፍ ኢሉ ክስዕሮ ከሎ በቃል ንፈልጥ ማለት እዩ بدحريو سيطان غديفو خمز خدن نفلط سلاذ ابتا ساعات تيا كلت منغست ابز مدر اللوا بدحريو مالتي حانتي ناي غويتانا يسوع كريستوس حزوات مزمصه ناي منغست املاخ تبال وي منغست سمايات نبلا منغستيا
ተኻልኢት ኸኣኒ ናይ ቀደም ኣብ ጸልማት ዝነበረት መንግስቲ ክሳብ ሕጂ ዘላ መንግስቲ ታ ናይ ሰይጣን ዝገዝኣ መንግስቲ እያ ወይ ድማ ናይዛ ዓለም መንግስቲ እያ ስለዚ ሎማዓንቲ ክልቲአን ዘን መንግስታት እዚአን ኩሉ ግዜ እንታይ ይገብራ እንድሕሪልና ይዋጋኣየን ኣብ ወንጌል ማቴዎስ ምዕራፍ 11 ቁጥሪ 11 ጎይታና ኢየሱስ ክርስቶስ እንታይ ይብለና እዛ መንግስቲ ኣምላኽ ተደፊኣ ኣላ ተደፊራ ኣላ ይብለና ንምንታይ ኣብ ወንጌል ማቴዎስ ምዕራፍ 11 እንድሕር አንቢብናዮ እንታይ ኮይኑ ተይልና ኣብቲ ላዕሊ ኣብ መጀመርያ ብዛዕባ መን ይነግረና ብዛዕባ ዮሃንስ መጥመቕ ኣብ እስር ቤት ከኣቱ ከሎ ንሪኦ ዳዕራይ ዮሃንስ መጥመቕ ክሳዱ ቆሪጾም ቀትልዎ ከለዉ ንርኢ ዮሃንስ መጥመቕ መን ይተይልና መንገዲ ዝፀረገ ናይ ክርስቶስ መንገዲ ዝፀረገ እዩ ነይሩ ግን እንተኾነ ግን ሄሮዶስ ቀትሎ ከሎ ርኢናዮ ማለት ኢና ስለዚ እቲ ናይ ሰይጣን መንግስቲ ኦልሬዲ በቶም መንግስቲ ሒዞም ዝመፁ ናብዚ ምድሪ እንታይ ክገብሮም ጀሚሩ ማለት እዩ ቀትሎም ጀሚሩ ማለት እዩ ስለዚ ናይ ሰይጣን መንግስቲ ኩሉ ግዜ እንታይ ይገብረና ምስቲ ናይ ክርስቶስ መንግስቲ ዝኾነ ሰብ ኩሉ ግዜ ይዋግአካ ማለት እዩ ቀደም ኣብ ሓደ መንግስቲ ኣብ ናይ ጸልማት መንግስቲ ስለ ትኸይድ ነበርካ ዋላ ሓንቲ ዓይነት ውግእ ኣየጋጥመካን እዩ ማለት ይገዝኣካ ባርያ ኮንካ ስለ ትነብር ሙሱ እንታይ እቲ ትኾኖ ነገር ብዙሕ ኣይትፈልጦን ኢኻ ምክንያቱ ባርያ ኢኻ መሰለ ይብልካን ክትበኣሶ እውን ኣይትኽእልኒ ኢኻ ሓይሊ እውን የብልካን መንግስትኻ ምስ ቀየርካ ናብ ክርስቶስ ብክርስቶስ ምስ ደሓንካ ኣብታ መንግስቲ ኣምላኽ ኣባል ምስ ኮንካ ግን ሽዑ ፊት ንፊት ክትጣመት ኢኻ ትጅምር ኩሉ ግዜ ዝፅምተካ ኣይገትፈካን እዩ ስለዚ ሎማዓንቲ ሰለስተ ነጥብታት ብዛዕባ እዚ ናይ ጸልማት መንግስቲ ዝበሃል ኣብዚ ምድሪ ዘሎ እንታይ ዓይነት መንግስቲ ከም ዝኾኖ ብዛዕባ ክንመሃር ኢና ማለት እዩ ስለዚ እታ ናይ መጀመርያ ነጥብ እንታይ እዚ መንግስቲ እዚ ዘይረአ መንግስቲ ምዃኑ እዩ ዝነግረና ዘይረአ ዓለም ከም ዘሎ ኣብዚ ምድሪ ብዓይንና ክንሪኦ ንኽእል ኢና እዚ መንግስቲ እዚ ምክንያቱ መንፈሳዊ ነገር ኩሉ ግዜ ብመንፈስ እዩ ዝኸውን ብዓይንና ኣይንሪኦን ኢና ማለት ግን የለን ማለት ግን ኣይኮነን ስለዚ እዚ መንግስቲ እዚ ኣብ መንፈሳዊ ዓለም ዝበሃል ነገር ከም ዘሎ ብዓይንና ክንሪኦ ዘይንኽእል ዘይኮንና እግዚአብሔር ዕንትኻ ተኸፊትልካ መንፈሳዊ ዕንትኻ ተኸፊትልካ ክትሪኦ ትኽእል ብዙሕ ነገራት ኣብዚ ዓለም ይግበር እዩ ብስጋ ዓይንና ስለ ዘይንሪኦ ግን እንታይ ንገብር ብዙሕ ግዜ የለን ኢልና ኢና ንሓስብ ንምሳሌ ኣብ ካልኣይ ነገስት ምዕራፍ 6 ካብ ቁጥሪ 15 ክሳብ ቁጥሪ 19 ዘሎ እንድሕር ርኢናዮ ብዛዕባ ኤልሳ ዝበሃል ነቢ ናይ ኣምላኽ ዝነበረ ዳሕራይ ንእስራኤላውያን ነቲ ንጉስ ናይ እስራኤል እሱ ዘማኽሮ ነይሩ ቶም ካልኦት ጸላእቲ ዝኾነ ነገር ዘረባ ክዛረቡ ከሎ እሱ ግን ብመንፈስ ዓለም ዝንቀሳቐስ ሰብ ስለ ዝኾነ ተገሊጹሉ ኩሉ ማዕረ ተነጢቑ ዝክታይ ዝንቀሳቐስ ሰብ ስለ ዝነበረ እቲ ምስጢር ናይቶም ንጉሳት ተዛረብዎ ይፈልጥ ነይሩ ስለዚ እቲ ኢንፎርሜሽን ዝረኽቦ ዝነበረ ሓሳባት ኩሉ እንታይ ይገብር ነይሩ ነቲ ናይ እስራኤል ንጉስ ይዎ ነይሩ ዳዕራይ ቶም ናይ ሓደ ካብቶም ናይ ጸላእቲ ናይ እስራኤል ዝነበረ ንጉስ እንታይ ገይሩ እዚ ምስጢር ተሓቢና ንዛረቦ ዘለናስ ከመይ ገይሩ ኣብ መንግስቲ ናይ ንጉስ እስራኤል ዝበፅሕ ዘሎ ከመይ ገይሮም ዞም ሰባት እዚኦም ፈልጡና ስለዚ ኣብዚ ምሳና ዘለኹም ሰባት ትሕስቡ ሰባት ኣለኹም ኢሉ ክዛረብ ከሎ ዳሕራይ ሓደ እንታይ ኢልዎ ሽዑነት ንጉስ ኖ ከምኡ ይኮነን ኤልሳ ዝበሃል ነቢ ኣሎ ንሕና ኣብዚ ተዛረብናዮ ኩሉ ክሰምዓና ዝኽእል ካብቲ ዘለዎ ኮይኑ ክሰምዓና ዝኽእል ነቢ ኣሎ ኢሉ ሕጂ ኤልሳ ብርሑቕ ቦታ እዩ ዘሎ ኣብዚ ዘለዎ ኮይኑ ክሰምዕ ብምንታይ ክሰምዕ ክእል ብስጋዊ እዝንኻ ክትሰምዕ ኣይትኽእልኒ ኢኻ ቁርብ ከማን እንድሕር ሪሕካ ክትሰምዕ ኣይትኽእልኒ ኢኻ ኤልሳ ግን ከመይ ገይሩ ሰምዕ ነይሩ ብመንፈሳዊ እዛኑ ሰምዕ ነይሩ መንፈሳዊ ዕንቲ ዝበሃል ኣሎ መንፈሳዊ እዛን ትበሃል ኣሎ እግዚአብሔር ነዚ መንፈሳዊ ዕንቲ ነዚ መንፈሳዊ የእዛንኩም ይኽፈተልኩም ንኹላትና ይኽፈተልና ምክንያቱ መንፈሳዊ ዕንትኻ እንድሕር ተኸፊቱ መንፈሳዊ የእዛንካ እንድሕር ተኸፊቱ ኩሉ ነገር ኢኻ መንፈሳዊ ነገር ትርኢ ማለት ኢኻ ስለዚ ኤልሳ እንታይ ገይሩ ሾ እምበኣርከስ እቲ ናይ ጸላኣይ ሓይሊ እንታይ ገይሩ እቲ ንጉስ እምበኣርከስ ነዚ ኤልሳ በቃ ንዑ ክነኣስሮ ኣለና ክንቆትሎ ኣለና ኢሎም ዝሓሰበ እንታይ ገይሩ ኣብቲ ኤልሳ ዝነበሩ ከቢቦም ነቲ ከባቢኡ ብኩሉ ከቢቦም በፍራስ ገይሮም ብሓይሊ ብርቱዕ ሓይሊ ናይ ወታደር ገይሮም ከቢቦም ንኤልሳ ምስ ረኣዮ ኤልሳ እቲ ጊልኡ ዘገልግሎ ዝነበረ ኮይኖም ተራእዩ ደገ ውፅእ ተበሉስ እታ ከባቢ ብወታደራት ተኸቢባ ነይራ ማለት እዩ ምስ ተኸበበት ኤልሳ እንታይ ርዩ መላእኽቲ ብድሕሪቶም ወታደራት ኮይኖም
ካብኣቶም ዝበስሑ መላእኽቲ ሪኡ ማለት እዩ ብመንፈሱ بعينه مسرعيه شعو منو ما يتربشن اتو مسو زنبره ግን ፈሪሑ شعو እንታይ ኢልዎ ኤልሳ ባርከስ ካብቲ ምስኦም ዘለው ቶም ምሳና ዘለው ይበስሑ ስለዚህ ኣይትጨነቕ ኢልዎ እንታይ ትዛረብ ኣለኻ ንሕና ዳ ክልተን ዲና ከመይ ጌርካ ኹም ትብለና ኢሎሞ ስለዚህ ብዙሕ ግዜ ብስጋኻ ከለኻ ክልተ ሰብ ትኾንካ ክልተ ሰብ ጥራሕ ይዝራየካ ብድሕሪኻ ዘለው መላእኽቲ እግዚአብሔር ዘቐምጠልካ ኣይትሪኦን ኢኻ ስለዚህ ኤልሳ ሽዑ እንታይ ኢሉ ጸልዩ እግዚአብሔር አምላክ ዋላ እንደቂቅ ትኹን ንሓንሳብ ዓይንቱ ክፈተሉ መንፈሳዊ ዓይንቱ ክፈተሉ ሞ እዚ ሰብ እዚ ብድሕሪቶም ሰባት እንታይ ዓይነት መላእኽቲ ሕልውና ከም ዘለዎ ክርኢ ምእንቲ ዓይንቱ ክፈተሉ ኢሉ ጸልይሉ ማለት እዩ ሽዑ ዓይንቱ ተኸፊቱ ናይቲ ግሊኡ ማለት እዩ ዓይንቱ ምስተኸፈተ ብጣዕሚ ተገሪሙ ኩሎም ሪእዎም ማለት እዩ ሽዑ ዓይንቱ ተመሊሱ ፍትናይ ቀደቡ ማለት እዩ ተሕራይ ከምቲ መጀመርያ ዝፈርሖ ኣይፈርሐን ማለት እዩ ትፈርሐ ተጠዋቢሉ ተሕራይ እንታይ ኮይኑ ኤልሳ እቲ ታሪኽ ከም ንፈልጦ ኤልሳ እንታይ ገይሩ ሽዑ እግዚአብሔር ዓይንቶም ኩሎም ዓውሮም መስበሉ ኩሎም ቶም ወታደራት ብምሉእ ከዓውሩ ከለዎ ንርኢ ካብዚ እንታይ ና ንመሃር እንድሕሪልና መንፈሳዊ ነገር ከም ዘሎ ኣብ ዓለም ዝግበር ኣብ መንፈሳዊ ነገር ከም ዝኾነ መጽሓፍ ቅዱስ ኩሉ ሰብ ኣብ ኩሉ ሃይማኖት ዘሎ ተንበርኪኹ ይጽልይ ምሳሌ ክጽሉ ከሎ ኣብ ጥቓኻ ሰብ የለን ኣብ ጥቓኻ ኣምላኽ የለን እንታይ ኻ ተኣምን ኩሉ ግዜ ኣብ መንፈስ ኣምላኽ ኣሎ ጣዖት ዘምልኹ ተኮይኖም ኣብ መንፈስ ጣዖት ኣሎ ሰምዓና ኣሎ እዮም ዝብሉ ዋላ እምኒ ለጢፎም ስእሊ ለጢፎም ዘምልኹ ሰባት ኣሎ በቃ ስእሊ ሓደ ዓርኮም ሰኣለው ስእሊ ለጢፎም ዘምልኹ ሰባት ኣሎ በቃ ጣዖታት ኣብ ገዞም ስእሊ ገዚኦም ከምዳ ድኳን ለጢፎም እዚ ኣብነ ክስታዮም እዚ ኣብነ አረጋው ባህል እዚ ኣብነ ተኽለ ባህል እዚ ዝኾነ በቃ ኩሉ ሰብ ኣብ ዓለም ዘሎ ዘምልኹ ብቸካ ኢየሱስ ክርስቶስ ጣዖት ይዘምልኽ ሰብ ይዘምልኽ ሰብ ስለዚ ወዲ ሰብ ነቲ ዘምልኾ ከመይ ጌርካ ተምልኾ ትልካዮ ሰምዓንሎ ይዝብለካ ብመንፈስ ሰምዓንሎ ምክንያቱ ኣብዚ ብዓይኑ ግን ኣይርዮኒ ስለዚ እዚ ነገር እዚ ኩሉ ሰብ ኣብ ዝኾነ ሃይማኖት ወላ ክርስትና ጥራሕ ዘይኮነ ወላ ኣብ ምስልምና ወላ ኣብ ቡድሃ ዝኣምኑ ወላ ዞም ህንዲ ወላ ገለ ኩሎም ብመንፈስ ሰምዓካ ነገር ኣሎ ኢሉ ይኣምን ይሰብ ክርስትና ኻኹም እዩ ታና እግዚአብሔር መንግስቲ ናይ መንፈሳዊት መንግስቲ እያ ስለዚ ኩሉ ግዜ እዘን ክልተ መንፈሳውያን መንግስቲ እንታይ ገብራ ይዋጋ ስለዚ ክርስቲያን ኩሉ ግዜ ኣብ ምንታይ ናተልና ኣብ ውጊ ኢና ዘለና ማለት እዩ ውጊ ከም ዘለና መጽሓፍ ቅዱስ ይነግረና እዩ ስለዚ ናይሎም ማዓንቲ ዘይረአ ዓለም ከም ዘሎ ኣብዚ ዘይረአ ዓለም ዝኾነ ይኹን ኣብ ዓለም ዝረአ ነገር ካብቲ ዘይረአ ነገር እዩ ዝመጽእ ይብለና ኣብ ዕብራውያን 11:3 ኩሉ ዘይረአ ነገር ማለት እዩ ኩሉ ኣብ ዓለም ዘይረአ ነገር ወላ ቴክኖሎጂታት ድዩ ወላ ገለብ ዓለም ዝመጽእ ካበይ ይመጽእ ኢልና ኣይና ሓትተን ኢና ግን ከመይ ገይሩ ቴክኖሎጂ ሰሪሖሞ ኣበይና ዩኒቨርሲቲ ተማሂሮም ሰሪሖሞ ኢሉ ዝሓትት ሰብ የለን ግን ናይ እግዚአብሔር ቃል እንታይ ይብል እዚ ኩሉ ዝረአ ነገር ካብቲ ዘይረአ ዝመጽእ ይብለና ስለዚ ካብቲ ዘይረአ ክመጽእ ከሎ እንታይ ማለት እዩ መንፈሳዊ ነገር ከም ዘሎ ይነግረና ኩላትና ከም ንፈልጦ ናይ ዳንኤል ጸሎት ናይ ዳንኤል ታሪኽ ክንፈልጥ ከለና ነቢ ዳንኤል ኣብ ምዕራፍ 10 እግዚአብሔር ጸሎት ክጽሉ ከሎ ጸሎቱ ከም ዝመለሰሉ እቲ እግዚአብሔር ዝሃቦ ጸሎት ግን እንታይ ኮይኑዎ ንብል ኣብ ሰማይ ተኣሲርዎ ከም ዝነበረ ታሕራ ገብርኤል መልአክ መጽዩ ጸሎትካ ኣብ መጀመርያ ኮይ ተመሊሱልካ ግን ናይ ሰማይ ኣየራት ነቲ ነገርካ ሒዞምልካ ክብሎ ከሎ ንሰምዕ ስለዚ ኣብ ሰማይ ኣየራት እግዚአብሔር ጸሎት ምጸልኻኮ በረኸትካ ቀልጢፉ ይበካ ሓንሳብ ጽናሕ ይብለካ ሓንሳብ ቀልጢፉ ይምልሰልካ እግዚአብሔር ግን መን ሕዘልካ ትልካ ቶም ናይ ሰማይ ኣየራት ኣብ ኣየራት ዘንቀሳቀሱ ኣጋንንቲ ነዚ ጠፈር ዘንቀሳቀስዎ ነዚ ሰማያት ዘንቀሳቀስዎ እሳቶም ይሕዙልካ ማለት እዩ ስለዚ ሎማዓንቲ እንታይና ንፈልጥ ማለት እዩ ሰለስተ ነጥብታት እተን ሓንቲ ዘይረአ ዓለም ከም ዘሎ ክንፈልጥ ኣለና ኩሉ ብዓይንና ንሪኦ ብዓይንና ተዘይርኢናዮ የለን ማለት ኣይኮነን እግዚአብሔር ዓይንትኻ እንድሕር ከፊትልካ ናይ እግዚአብሔር ነቢ እንድሕር ኮንካ እግዚአብሔር መንፈሳዊ ዓይንትኻ ተኸፊትልካ ብዓይንኻ ብዙሕ ነገር ትሪኦ ነገር ኣለካ ዓይንኽ ንብል ከልና ግን እዚ ናይ ስጋዊ ዓይኒ ይኮነን ወዲ ሰብ ደቂሱ ከሎ ብለይቲ ሕልሚ ይርኢ እዩ
حلمي خطرق خلخا انتهي مالتي دقسكا خازلخا عينخا تعميتكا خازلخا كن بوزوح نغير تري كالي مثالي انا يعنتي حجه عميته اب زخونه بوتا بصيح خمص خله كرئ خله بعلي بساينا غوركو مالتي سلازي يعنتنا از عنت طرح يكونن زري منفساوي عنت زبحال الناس سلازي لما عنت እግዚአብሔር املاح منفساوي عنتنا يخفتلنا نخلاتنا منفساوي عنتنا يخفتلنا كمتي مس إلسا زنبرت جليو እግዚአብሔር انتو زخفتلو نت منفساوي ነገር مسرايو شعو زامنمو كابت فرحز وصه كوم خا እግዚአብሔር يعنتنا يخفتلنا اتا خاليت نطبي اب زيره وق كم زاتنا نخرسوس مستقبلنا داغم مستولدنا تاكوينا مالتنا اب زيره وقاتينا زيره نحنا خنريو زي نخل كن او وقاتينا مالتي سلازي ازو وق ازي مرحت اللوو جنرالات اللوو ناتو نت نغرات كله زنقاساقسو اللوو اب افيسون معراف 6 باولوس اب እግዚአብሔር ጽንዑ ይብለና اب እግዚአብሔር حيلو ይብለና اب حيل እግዚአብሔርን اب እግዚአብሔርን حيلو ጽንዑ ይብለና تحريو قلسنتنا مسغان مسدمن ايكونن مسمندا مسمرحتي ناي سماياتي زبلنا ايرا زنقاز زمرحو ايرا زنقاساقسو اب عالمنا زغبر زخونه يخون ነገር زغبرو زمرحو علو اب امريكا حدا ነገር كون كله ناي امريكا منغست خمس غيرو ناي تشاينا منغست خمس غيرو إلا انا نحسب ግን بدحر ناي امريكا منغستي بدحر ناي تشاينا منغستي دحر زن كل المنغستات زمرحو نتي الله زبحال سيطان زبحال لوسيفر زبحال نعو زغلغلو بصحات سبات الله اتي بتيفي نريوني امريكا مرچ اخغبر كله قال اسي كوننت خستاينا ابزع عالم نزع عالم زمرحوا سبات الله نزع عالم زنقساقسوا سبات الله ناتوم سبات حبتامات يغبرو مليونيرات يغبرو ازم كلهم نريهم حجه حبتامات حجه مثالي زم كعسو تጻوتي اب حادث تጻوتاي باسكتبول طرح سلاز دربي اب عمد 30 مليون 40 مليون كغبرو نريو كما يجرو حادث تጻوت سوق له حادث تراسب زي تمارسب كما يجرو 30 انت عانت نعالم ابركتو سلاز غبريو 40 مليون زقتو داريلنا بمزحتهم انت ام زغبرو تيلكا ناي سيطان منغست له نا إلوميناتي جروب هالو بيتساب يخات خون زوم اكترات زوم سيلبريتي زبحالو كعسو تጻوتي كلهم زوم سبورتنياتا زبحالو انت ام زغبرو تيلنا ابالات يوم زخونو نايتي محبر ابالي خات خون كتاطو خلخا مجمريا قدم مئتاوكا فريمكا بدم فريمكا خاتاتو سؤالك ابز عالمزي بگنزب عود كتكون ايتخلنيخا باسكتبول سلاز دربخا هابتام تخوني خمالت ايكونن كلهم ككم درجهم يوم زفرمو بدم يوم زفرمو كومو غيرو زي غبرسب اي عوتني اند حر كابتا زوالكا يزفرمكا قرب وصتيلكا شيطان ادفاكاي بخوم يوم مبزحتهم زوم درفتي اب عالم زنورو انتي يخونو تيلكا عدمه يبلهم كلهم بوز حي صنحون يوم مناتو شيطان قرب غزيت كملكا دحرا يدفاكا سلازي نالما انت تخالئت وجنا انتايا زي الرق وج كم زلنا كلاي قرنطوس معرف 10 كاب قطر 3 حساب 5 انتايبل بسغا انملالس كنسناكوا كم سغاس اين واغانينا يبلنا ابز مدر زي ابتا منغس املاح نايتا منغس ابالات مسكونا بسغاينا نملالس بسغاينا كل ነገር نغبر ቸርች نخيد نغزابير نملخ نغزابير نصلي بزح ነገራት ኢና نغبر بسغانا نغبرو بزح ነገራት አሉ እንተ ኾነ ግን ከም ስጋ ግን አይንዋጋ አይና ይብለና በመሳሪያ በሽጉጥ ገርና አይንዋጋ አይና በቦምብ ገርና አይንዋጋ አይና ተራምተን ዋጋ ተልና በመንፈስ ኢና ንዋጋ ተመንፈሳው ኻኒ እተና እግዚአብሔር ቃል በተሰይፍና እግዚአብሔር ቃል ቦገርናና ክንስዕሮ ንخل ስለዚህ ኻል ማዓልቲ ከመይ ኢልናና ክንዋጋ ንخل እትመዋጊና መሳሪያ እንታዩ እንደሕሪልና እተና እግዚአብሔር አጽዋር ዝባሃላሉ ኣብ ቁጥር 4 እንታይ ይብላና አጽዋር ውግእና ይብለና ኣብ ቅድመ አምላኽ ንምፍራስ ጽኑዕ ዕርድታት ብርቱዕ ይምበር ስጋዊ አይኮነን ይብለና ካላሽንኮፍ አይኮነን ቦምብ ይኮነን ወላ ኒውክሌር ቦምብ ከማን አይኮነን ካብኡ ዝብርትዕ ናይ እግዚአብሔር ኃይሊ ምሳና ኣለና እቲ ናይ እግዚአብሔር ኃይሊ
حزنانا نتصنو عردتات ناي صلاعي نفرس معالتاوي ناي حدا كريستيان هيوت نتصنو عردتات ناي صلاعي مفراسي خون زلوه نعوي مصوعتنا حانت هاجر مس حانت هاجر اندحر اوغ الله كلتين زن هاجرات زي سامما عندها كوينه انت يالو مالتي ابكلتين صللو مالتي ابكلتين اندحر صللو وغ اندحرالو ططو زيبل وغ اندحرالو كساب زسامما ناي سلام سممع زسامما زفرارما كل غزي اندحر وغالو 14 ساعتين زواغا تيوم معسكم زموصي فلطو تيوم معسكم زموصي فلطو نحنا خاني كساب نزل عالم هيوتنا ناي سلام زبحال مز ناي شيطان منغستي ناي سلام منغستي سلام زبحال نجر يلن كساب ز منغست زي نزل عالم شيطان كاب زمدر زي تدربيو زخيت ابرا يوحنس معرف 10 قطر 10 تابلنا شيطان مچرشا غزي غوتانا كريستوس ناب زمدر مسمصه مچرشا غزي خاب زمدري زطفالو غزي يشعو እግዚአብሔር ይመስገን ስለዚህ كساب شعو ግን ናይ زمدر زي املاخ እዩ ናይ زمدر زي ገዛኢ እዩ ተኾነ ግን ክርስቲያናት ኩላትና እንታ ክንገብራልና ተሓባቢርና ክንዋጎ ከም ዘለና እዩ መጽሐፍ ቅዱስ ትነግረና ብምንታና ንዋጎ ተልና ጽኑዕ ዕርድታት ናይ እግዚአብሔር ካብ እግዚአብሔር ተዋህበና ኃይል ለና በተ ኃይል ገርናና نحنا نواጋ ስለዚህ ብኡ ኸይብለና ቁጥር 5 ሓሳባትን መስፍልጣት አምላኽ ንዝጻላ ልዕል ዝበለ ነገር ኩሉን እናፍረስና ይብለና መስፍልጣት አምላኽ ምስት እግዚአብሔር ዝጎበሮ ነገር ምስት እግዚአብሔር ዝፈጠረልና ነገር ንእግዚአብሔር ፍልጠት ዝዕንቅፍ ዝኾነ ይኹን ነገር እንዳፍረስና ይዝብለና እግዚአብሔር ዘይደልዮ ነገር እግዚአብሔር ዘይፍለጠሉ እግዚአብሔር ዘይከብረሉ ነገር እንዳተገበረ አብዚ ምድር ክመጽኸሎ ንዑ እንዳፍረስና ይብለና ንዑ ከነፍርስ ከም ዘለና ይነግረና ስለዚህ ዝተዋሃበና አጽዋር አለና ናይ ክርስቶስ ናይ እግዚአብሔር ኃይል ለና ምሳና ስለዚህ ቦገርና ክንዋጋ ከም ዘለና መጽሐፍ ቅዱስ ይነግረና ሳልሳይ እዚ ጸላኢና እዚ ቀሊል ጸላኢ አይኮነን ኃያል ዝኾነ ጸላኢ ብዙሕ ሰብ ሰይጣን የለን ዝብላሎ ክላ ሰይጣን ተሳዒሩ እንዲሁ ዝብለካሎ ንሱኮ ኣብ ጎዙ ኻኒ ብሽግር ብመከራ እዩ ዝሓልፍ ገሊኡ ቆልዓሲኢኑ ማህፀናይ ሰበይቱ ብሰይጣን ተተሓዘ ብዙሕ ሰብ ኣሎ ግን ታይ ብለካ ክላ ሰይጣን ተሳዒሩ ክላ ሰይጣን የለን ብለካ ከምዚ ክብል ከለኹ ሰይጣን ጥራሕ ጸላኢና ማለት አይኮነን ኣብ ኤፌሶን ምዕራፍ 2 ታይ ብለና ናይ ኣብዚ ምድር እዚ ንሓደ ክርስቲያን እቲ ቀንዲ ጸላኢና እንታይ ተይልና ናይ መጀመርያ ጸላኢና እንታይ ዓለም ዓለም ያ ጸላኢትና ናይ መጀመርያ ካልኣይ ጸላኢና እንታይ ተይልና ስጋና እዩ ጸላኢና ንመንፈሳዊ ህይወትና ዘዳኽመና ናይ መጀመርያ ዓለም ካልኣይ ስጋና እዩ ሳልሳይ ሰይጣን እዩ ዝብል ሰይጣን ናይ መጀመርያ ጸላኢና አይኮነን ናይ መጀመርያ ጸላኢና ንዓለም አይንገጥፋኒና كل ግዜ ንዓለም ኢና ክንመስል እንደሊ ንዓለም እንትመስሉ ናይ እግዚአብሔር አይኮኑን ይዝብል ስለዚህ كل ግዜ ንዓለም ክንመለስና ካብ ዓለም ወፂና እንደገና ናብ ዓለም ክንመለስና እንደሊ ዓለም ዝገበረቶ ነገር ምስ ዓለም ተሰማሚዕና ኢና ንነብር ቸርችና ጥራሕ ንኸይድ ወድሰብ ቸርች ይኸይድ ገዙ መጽእ ቸርች ይኸይድ ገዙ መጽእ ሽዑ በቃ ኣነ ናይ ክርስቶስ ይብል ቸርች መቀያር አይኮነን ዘለና መንግስት መቀያር ይዘለና መንግስት ተተቀየርና ጥራሕና ንዕወት ስለዚህ እዚያ ሳልሰይቲ ነጥብና እንታይ ቀሊል መንግስት አይኮነን ንዋጎ ዘለና ኣብዚ ምድር እዚ ንኢየሱስ ክርስቶስ ንጎይታና ኢየሱስ ክርስቶስ ዝፈተነ ኃያል ናይ ሰይጣን መንግስቲና ንዋጋ ዘለና ኣብ መጽሐፍ ቅዱስ እዚ መንግስት እዚ ቀሊል አይኮነን ዝብለና ቅድም ዘንበብናዮ አጽዋር ውግና እንታይ ዝብል ንምፍራስ ጽኑዕ ዕርድታት ኣለዎ ይብለና ጽኑዕ ዕርድታት እንድሕር ኣለዎ ቀሊል ጸላ አይኮነን ማለት እዩ ኣብ ቀዳማይ ጴጥሮስ ምዕራፍ 5 ቁጥር 8 እንታይ ይብለና ዲያብሎስ እቲ መጻርርትኩም ከም ዝውሕጦ ደልዩ ዝብለና ዝውሕጦ ደልዩ ከም ዝጓዝም አንበሳ ይኾለኩም ይዝብለና ኩሉ ግዜ ሰይጣን ከም ዝጓዝም አንበሳ ንሓደ ክርስቲያን ከምዚ ኢሉ ይዝኾለካ እንታ ክገብረካ ክውሕጠካ ስለዚህ ክውሕጠካ ዝኽእል ተኾይኑ ሓያሊ ማለት እዩ ቀሊል ነገር አይኮነን ማለት እዩ ትዛዓበየ ምስጢር ናይ ሰይጣን እንታይ እዩ ተይልና ሰይጣን ኣብዚ ምድር እዚ ከም ዘሎ የረሳዓካ ከምዚ የለይ ሰብ ዝፈልጥ ከምቲ ዝንግዒ ዝገብረካ ጸሎትካ ሁሉ ንግሆ ክትኣስሮ ከም ዘለካ እዩ መጽሐፍ ቅዱስ ትነግረና ሰብ ግን የረሳዓካ እዩ ጸሎትካ ክትጽሊ ከለኻ
በቃ ኖርማል ጸሎት ጸልይካ ትወጽእ በረኸትካ ተተሓዚሩ ነገራትካ እሱር ሽግርካ ኩሉ እንታይ ብለና ግን ናይ እግዚአብሔር ቃል ንጴጥሮስ እግዚአብሔር ጎይታና ኢየሱስ ክርስቶስ መፍትሕ ናይ ቤተ ክርስቲያን ምስ ሃቦ ንዓና ዝተዋሃበና ናይ እግዚአብሔር ቃል ኣሎ ኣብ ማቴዎስ ምዕራፍ 18 ቁጥሪ 18 እንታይ ይብል ብሰማይ ብምድሪ ዝኣሰርኩሞ ብሰማይ እሱር ክኸውን ይብለና ብምድሪ ዝፈታሕኩሞ ብሰማይ ፍቱሕ ክኸውን ይብለና እንታይ ማለት እዩ እዚ ተይልና ኣብ ሰማይ ነገራትና ዝኣስር ነገር ኣለና ማለት ነገራትና ኣብ ሰማይ ዝእሰር እዛ ገዛና እዚኣ ኣብ ሰማይ መንፈሳዊት ገዛ ኣብ ሰማይ ነዚኣ ገዛ እዚኣ ትውክላ መንፈሳዊት ገዛ ኣላ ዝኾነ ይኹን ኣብዛ ገዛ እዚኣ ዝመጽእ ነገር ኣብዛ ላዕለወይቲ ገዛና መንፈሳዊት ገዛ ኣብኣ እዩ ዝፍጸም ሰይጣን ንዓዩ ዝኣስራ ንዓዩ ዝቁልፋ ስለዚ ኣብ ኣየራት ኣብ ሰማያት እንታይ ኣለና ማለት እዩ ንብረት ገዛ ኣለና ንሕና ብስጋ ኣብ ምድሪ ተንቀሳቅስና ናትና ብመንፈስ ኣብ ኣየራት ኣለና ማለት እዩ ስለዚ እንታይ ክንገብር ኣለና ንዝብል ቃል ነቲ ስጋና ብዘሎ ይኮንና ንጽልየሉ ነቲ ኣየራት ዘሎ ኢና ንኣስሮን ንፈትሖን ነገራትና እግዚአብሔር ዝሃበና በረኸት ከምቲ ናይ ዳንኤል እግዚአብሔር በረኸቱ ዝጸልዮ ነገር መሊስሉ ነይሩ ተኾነ ግን እንታይ ሒዝዎ ተይልና ኣብ ኣየራት ክመጽእ ከሎ ቶም ናይ ኣየር ኣብ ጠፈር ዘለዉ መናፍስቲ ነቲ በረኸቱ ሒዞም ሚካኤል ገብርኤል እንታይ ይገብር ነይሩ ምስኣቶም ክዋጋእ ከሎ መጨረሻ ግን ሚካኤል መጽኡ ከም ዝሓገዞ ኣብ ትንቢት ዳንኤል ምዕራፍ 10 ንረኽቦ ታሪኽ ማለት እዩ ስለዚ ጎይታና ኢየሱስ ክርስቶስ كل جزء انت هنجبري نجيرنا اب ماركوس 3:27 انت يبل نتحايل كاسركم نتناتو خطبزبزو ايتخولون يخوم يزبلنا حيال يزبلو غويتانا يسوع كريستوس سيطان ماركوس 3:27 نتحايل كي اسركم بلنا غويتانا يسوع كريستوس حيال يزلو صوعو كما يجرى حدث سب كلاس هيد عندها سعوريو سيطان يلن زبلكا مناتو سيطان ناي مجمريا زغبر انت يتيلنا يأمروها يعطوك عور يزغبرك سيطان من قصة خمزة يلا وقع خمزة يلا منفساو زبها النقر خمزة يلا سلازي بزو حسب أبهيوتنا نريو مكرا شقر بعيننا نريو نقر له انتاج نسو تيلنا بزو حسب أبقوزو بزو شقرات زقوانفو قدامي حدا باستر ينقرنا نيرو نحن تحافتق تصلي الله خلو ناب قوي تحت مزق نتصلي الله خلو منفس تناقفا مالتيو كتناقف كلات منفس كزارب كله سبعي اي قدفاني سبعي يعني كني عمل سبعي نمنتا وصات بلن لخنا بلا يزارب نيروت منفس مالتيو دحراي نفسها مسفلتت اتي باستر كزاربا خلو انت يلاتو مالتيا نغزابير نسحاتي خصولت غيركي قال ما عاد راح تصليلك إلوا مالتيو سلازي بليت ماتيو زراخبكي منفس الله قوميلو خزارب صنيح مسبلا تسبيت انتايلا هو ليت مو زمت ان السبع يالني زمت ان الله ايفلطوني ግን بزعبو دامون تاك يغبريلاتوس نسحاتو يلوا نسحاتوي نعو ክትከሕድዮ ለኪ ተዘከሕትክዮ እቲ መንፈስ አይገትፈክኒ مسبلا وا نعود أمو خمي جرا خحدو دي بعليز مسألني إلاتو حدار كتقبر هيتخلنيا سي سبايا بوزح جزين تاين نقبر ود سب حدار كبهال كله سبعين سبيتين بفقري يفاتومو أبز مدري قال فرين بوي فرين خوينا مجمرو ويدما كلته عبيز بولو دك عسران قالن خونو خل دك سالسان قالن خونو خلو ريليشن شيب يجمر ولا بيت كريستيان ديو ولا بيت مرتديو تراخبك حدار تجمر ريليشن شيب تعرف انت تقبر نمرعه تبصح نمرعه مسبصحخه سغاخه تمرعيخه لغه بوزح كزي انت يخون سب منفساوي مرعه زبال ነገር አሉ بمنفس تراخبو زنبركا منفس አሉ እቲ መንፈስቲ ኣብትወዲ ኮም ዓይነት መንፈስ አሉ ኣብታጓልካ ናይ መንፈስ ሰብኣ ያለው ዋታጓል እቲ ወድኻ ናይ መንፈስ ሰበይት ላቶ حجسخ تسمامعك تفاتيخ بسغاخ تمرعيخ لخ حدار غيرنا غزا غيركا تنبر قللخ اذن كلته بمنفس صوتك نسبيتخ سبايا
نعاخا سبيتخا زلا بمنفس جن السلا سوقتك نمنتايو اندحريلنا انت خنفلط علينا مالتي بزعبا زي صبيغ خال معلتخ مهري جن اذا مستير زي كلاتنا نفلطو انتايو قدم بمنفساوي هيوتك خلخا اب قدم حذر مغباركا زخونه عينت زموت زغبركا ነገር ተሎ زخونه عينت ሪሌሽንሺፕ እንደሐር ነይሩካ ንመጀመሪያ ግዜ ወድ ምስጓል ንመጀመሪያ ግዜ እግዚአብሔር በቲ ዝፈጠሮ ሴክሹዋሊ ክትራኸብ ከለኻ አሞንጎ ክልቲኻ ዝፍጠር ሪሌሽንሺፕ አሎ ሓደ ሰብአይ ንሰበይቱ ገዲፉ ናብ ካልእ ሰበይቱ ኸይዱ እንደሐር ንሓደ መዓልቲ ይኹን እንኳን ምስ ካልእ ሰበይቲ ተተራኺቡ ብስጋው ስለዝገደፋ ተጋዲፎም ማለት አይኮነን ኣብ ክልቲኦም መንፈሳዊ ነገር ዝተፈጠረ ፍጥረት ርክብ አሎ እዚ ርክብ እዚ ክሳብ ክልቲኦም ዘፍርስዎ እዚ ርክብ እዚ አይፈርስን እዩ ብመንፈስ ክፋትሑ ኣለዎ بخومئي ጎይታና ኢየሱስ ክርስቶስ እግዚአብሔር ኣብ መጽሐፍ ቅዱስ ዝሙት ብጣዕሚ ሕማቅ ምዃኑ ዝነግረና ዝሙት ማለት ሓደ ትኸውን ማለት እዩ ወላን ሓንቲ መዓልቲ ውፃእ ወላን 10 መዓልቲ ውፃእ ሓታ ሓራይ ሓዳር ምስ ገበርካ ከምዚ ዓይነት ነገራት ዝገበረ ሰብ እሞኻ ነቲ መንፈስ ዘይከሓዶ ሰብ ኣብ ሓዳሩ ሰላም የብሉ ሰብኣይን ሰበይትን ብጭንቀት እዮም ዝነብሩ ሰብኣይን ሰበይትን ኣብ ሓደ ዓራት ድቅሱ እቲ ሰብኣይ ምስ ካልእ ሰበይቲ ብሬቲ ይራኸብ ክልቲኦም ግን ከምዘ ይራኸቡ ይገብር እዝን ታይቴልና ናይ ሰይጣን ስራሕ እዩ ናይ ኣጋንንት ስራሕ እዩ እግዚአብሔር ዘይደልዮ ነገር ሓጢያት ከስራሓካ ዝደሊ ሰብኣይ ንሰበይቱ ከምዘይ ፈትዋ ሰበይቲ ኻን ሰብኣይ ከምዘይ ትፈትዋ ምስ ካልኦት ሰባት ክራኸቡ ግን ይፈቅደሎም እዝን ታዩ ማእሰርቲ ናይ ሰይጣን ይበሃል ኣብዚ ምድሪ ዝግበር መንፈሳዊ ውግእ ሓደ ቤተሰብ ዝሓልፍዎ ከምኡ ልክዕ بجنزب يكون بخالق نجارات زبالعكا ناي سيطان منفس الله أبز مدرزي سلازي كم تقوي تانا يسوع كريستوس زبالنا نزي ناي منافس تعلم كي أسركمم نتناتو كتبوزبوزو أي تخولوا ليكم زبالنا كمو أبصلاتكم كل جزء نجوه نصلي خلنا صلاتك بحال كله انتايو منفسه وجه مالتي صلات مالت أب سماي تنبر أبونا سمكاي قدس الكات صليخا أيكون كان توعل كما عن صلات يلنا مصحف قدس نت صلات دغاغمو يكون يلنا غويتانا يسوع كريستوس بزعبات صلات كالمعلتخ مهري جن حجي كنصلي خلنا وجه نبيتنا وجه جميرنا لنا مالتي منفسه عالم نواقع علينا مالتي نجزانا ننفسنا مجمرا نصا نوص بدحريقا نغوربابتنا نكومينيتيناتنا نوص نتا نقمط الله زلنا ختما نصا نوص نتا نقمط الله زلنا هاجر نصا نوص كاو حالفنا خا علامات نمرحت نصا نوص مخنياتو ابانا زلو اطوار نا እግዚአብሔር ብርቱ አጥዋር ና እግዚአብሔር በተሰዋበና ስልጣን እርድታት ናይ ጸላእ خنفرس እግዚአብሔር ሙሉእ ስልጣን ሂቡናይ ስለዚህ ናይሎም ማዓንቲ ትምርተይ ኣብዚ አይውዳ ኣለኹ እግዚአብሔር ይባርክኩም ግን ካልእቲ ትምርቲ ተደህዚያ ትፈልጡ ዶ ትብል ሓንቲ ፕሮግራም ኣዘጋጅ ኣለኹ ዛ ትፈልጡ ዶ ፕሮግራም እንታያ ኣብ ዓለም ዝግበር ዝኾነ ይኹን ነገራት መንፈሳዊ ይኹን ስጋዊ ይኹን ንህዝቢ ይጠቅም ዝበልኮ ሓሳባት ዘካፍለኩም ማለት እዩ ስለዚህ ናሎም ማዓንቲ መጀመርያ ትፈልጡ ዶ ትብል ፕሮግራምና እንታያ ብዛዕባ ምንታይ ክዛረበኩም ብዛዕባ ኣብዛ ዓለም ሕጂ ዝግበር ዘሎ ብዛዕባ ዚ ቫክሲን እዚ ክትባት ማለት እዩ ገሊኡ ሰብ ክንክተብ ዲና ገሊኡ ሰብ ኣይንከተብ እናበለ ብዙሕ ይዛረብ ኣሎ ሕጂ ኣነ ተኸተቡ ኣይትከተቡ ኣይኮንኩን ዝብል በቲ ዘለኒ ዓቕሚ በቲ ዝተማሃርክዎ ቅድሚ ሕጂ ኣብ ከምኡ ኣብ ናይ ፓብሊክ ሄልስ ዋላ እውን መምህር ኮይነ ከዓ ይመር ስለዝነበርኩ ኣብ ዩኒቨርሲቲ ማለት እዩ በቲ ዘለኒ ፍልጠት በቲ ዘለኒ ዓቕሚ በቲ መንፈሳዊ ኻና እግዚአብሔር ቃል እንታይ ይብሎ ግን ሓሳብ ቁርብ ክበኩም ብዛዕባ እዚ ሕማም እዚ ቫይረስ መፂ ዘሎ ብዛ ዓለም እዚ ብዓለማት በቶም ናይ ኢሉሚናቲ ግሩፕ ዝበሃሉ ሴትኣፕ ዝኾነ ፕላን እዩ እዚ ፕላን እዚ ቀደም ዝተሓሰበ ቀደም ዝተሓንፀፀ ፕላን እዩ ኣብዛ ዓለም እዚ ነዛ ዓለም እዚኣ ዘንቀሳቕስዋ ብዙሓት ሰባት ኣለዉ ብዙሓት ሃብታማት ከም በዓል ቢል ጌትስ ዓይነት ብዙሓት ሃብታማት ኣለዉ ንሰይጣን ወኪሎም ኣብዛ ዓለም ዝሰርሑ ማለት እዩ ንምሳሌ ቢል ጌትስ ብትምህርቲ ናይ ፓብሊክ ሄልዝ ኣይተማሃረን ሓኪም ኣይኮነን ኣብ ዓለም ግን ሕጂ ኣብ ሚድያ እንዳወፀ ሰብ ከመይ ኢሉ ክነብር ከም ዘለዎ ይዛረበና ማለት እዩ ስለዚ ነዛ ዓለም እዚኣ ዝመርሕዋ ሰባት ናታቶም ኣጀንዳ እዩ ተቐንዳ ኣጀንዶም እንታይ ተይልና ወዲ ሰብ ኣብ ዓለም ህዝቢ ዓለም ክቕነስ ኣለዎ ዝብል ኣጀንዳ
human depopulation ዝበሃል አጀንዳ ኣለዎ እዚ አጀንዳ እዚ ህዝቢ ሰብ ከመይ ገይሩ ይቅነስ እዩ ህዝቢ ዓለም ከመይ ገይሩ ይቅነስ እዩ ስፔሻሊ ኣብ በዓል አፍሪካ ኣብ ዘንደኻታት ሃገራት ዘሎ ህዝቢ ከመይ ገይሩ ይመውት እቲ አጀንዳ ዝመት ዘሎ 10 ዓመት ከመይ ገይሩ ህዝቢ ዓለም ብብዙሕ ቢልዮን ህዝቢ ከም ዝመውት ከም ዝረግፍ ዝዘምጽዎ አጀንዳ እዩ እዚ አጀንዳ እዚ ህዝቢ ዓለም ክትሪእዎ ይኹም ካብ 2020 ጀሚሩ ህይወትና ከምቲ ናይ ቀደም ክልምለስ ኣይንኽእልኒና ስለዚህ ቁርብ ሓሳባት ብዛዕባ ናይዚ ክትባት ዝበሃል ዝወሃብ ዘሎ ሕጂ እንታይ ተለ ክትባት ማለት ቅድሚ ሕጂ እቲ ቫይረስ ኢኻ ትኽተቦ ምክንያቱ እቲ ቫይረስ ትኽተብ ኣብ ነፍስና አንቲቦዲስ ዝበሃል ነገር ይፈጥር ማለት እዩ ሽዑሳቶም ልክዕ ከምዚ ወታደራት ቶም ኣብ ውሽጥና ዘሎ ተኸላኸልትናትና ነቶም ቫይረሳት የለልይዎም እሞ ብድሕሪኡ ንዖም ዝኸውን መከላኸሊ ይሰርሑ ከም ማለት እዩ ብድሕሪኡ ተሓቀኛ ቫይረስ ምስ መፀካ ኦሬዲ ሰሪሖም ዘለዎ ቶም ናትካ መከላኸልቲ ከም ወታደራት ዓይነት እሳቶም ይከላኸሉልካ ከም ማለት እዩ ስለዚህ ቅድሚ ሕጂ ቫይረስ ይሰብ ዝውጋእ ነይሩ ሕጂ ግን mRNA ዝበሃል እዩ ትውግኦ ማለት እዩ እዚ mRNA እንታይ ተይልና ከም ቴሌፎን ኮምፒውተር ምስ ገዛእኻያ ታ ኮምፒውተር ከተስራሓ እንድሕር ኮይንካ ኢንተርኔት ክትከይድ ትኾንካ ከም አፕሊኬሽን ነገር የድልየካ ማለት እዩ በኻል ኣዘራርባ ሕጂ ኣብቲ ሳይንስ ኣቲና mRNA እንታይ እዩ ተይልና ናብ ፕሮቲን እዩ ዳሕራይ ናብ አሚኖ አሲድ ይቕየር ገለን ኣብ ሳይንስ ክንኣቱ እንዲና ግን ሕፅር ብዝበለ እንታይ እዩ ልክዕ ኮምፒውተር አፕሊኬሽን ከም ዘድልያ ናትና ዲኤንኤ ኸኣኒ አፕሊኬሽኑ እንታይ ተይልና እቲ RNA ዝበሃል እዩ ማለት እዩ ስለዚ እዚ ተሰሪሑ ዘሎ ቫይረስ እዚ ተሰሪሑ ዘሎ ክትባት እንታይ ተይልና እንታይ ጽዋዕ mRNA ይበሃል ፕሮቲን ናትና ኣብ ውሽጥና ዘሎ አፕሊኬሽንና ዝቕይር ማለት እዩ እዚ አፕሊኬሽን እዚ ምስ ተወጋእኻ ጽባሕ ንግሆ እንታይ ዓይነት ባህሪያት ከም ትገብር ኣይትፈልጥን ኢኻ ምክንያቱ እቲ ናትካ mRNA እቲ RNA ማለት አፕሊኬሽን ናትካ ብዙሕ ይዝቕይረልካ ዘሎ ሓደ ነገር እዚ ቫክሲኔሽን እዚ መጀመርያ ክወግኡና እዮም ዳሕራይ እንታይ ክብሉናዮም ካልኣይ ድጎሙ ክብሉ እዮም እወ ድሕሪ ቁሩብ ፀኒሖም እንታይ ክብሉናዮም ሽዑ ኣይ እዚ ናይ ኮሮና እዚ ሕማም እዚ መፂኡ ዘሎ ካብኡ ዝብርትዕ መፂኡ ስለ ዘሎ ተወሳኺ ክንውጋእ ኣለኹም ክብሉና እዮም ሽዑ ኣብ ወርሓ ድሕሪ ቁሩብ ግዜ እንታይ እዮም ገብሩ ኣብ ወርሓ ሓንሳብ ከትቡና ክጅምሩ እዮም ናበይ ገጽና እዮም ዝወስድና ዘለው እንድሕር ኢልና መጨረሻ ኣብ 2030 ወዲ ሰብ ዘይኮነ ዝኸውን ትራንስ ሂውማን ዝበሃል ኣሎ ወዲ ሰብን ማሽንን ኢና ክንቅየር እዚ እቲ ዕላማ ሰብ ጥራሕ ኣይኮንናን ክንከውን ሰብን ማሽንን ኢና ክንከውን ክንርኢና ሰባት ገሊኦም ፍርቂ ነብሶም ሰባት ፍርቂ ነብሶም ማሽን ኣብ ዓለም ክንቀሳቀሱ ክንርኢና ድሕሪ ቁርብ ዓመታት ብዙሕ ከማን ኣይንኸይድን ኢና ኦሬዲ ስታቲስቲክስ ተወደአ ነገር እዩ እንታይ ምጽበይ ዘለው ነዚ 5G ዝበሃል ቴክኖሎጂ ምጽበይ ዘለው 5G ቴክኖሎጂ ኣብ ዓለም ድሕር ኩሉ ምስተገበረ ኩሉ ሰብ ፍርቂ ማሽን ትራንስ ሂውማን ተባሂልና ክንጽዋዕ ኢና እዚ እቲ አጀንዳ እዚ ሕጂ ንወስዶ ክትባት መጀመርያ እዩ መጨረሻ ኣይኮነን ናይ መጀመርያ እዩ በዚ ክንቅጽል ኢልና ሽዑ ናበይና ንኸይድ ግን ባዕልኹም ክትሪእዎ ኢኹም ብዙሕ ሰብ እንታይ መለዎ ተወሰድናዮ ጽቡቕ ነገር እዩ እንዳበለ ክስታይ ይገብር ኣሎ ሕጂ ንግዚኡ መይ ጽቡቕ ክመስለካ ክእል ኸውን ሽዑብቲ ናይ ቀደምና ንምለስ እዩ ዝብል ዘሎ ሰብ ድሕሪ ሕጂ ብዘይ ማስክ ኣብ ዓለም ኣይክነብርን እዩ ከምቲ ካልሲ ከምቲ ካሚቻ ክንገዝእ ነበርና ቆቢዕ ንገዝእ ነበርና ድሕሪ ሕጂ ማስክ ማለት ልክዕ ከምቲ ካልሲ ክንገዝእ ክንጅምር ኢና እዚ ኮኔልካ ዝግበር ዘሎ ነገር እዩ ማስክ እንታይ ክገብረና ተይልና ካብ ቫይረስ ስለ ዝከላኸል ኣይኮንና ንገብሮ ዘለና ከላሙድና ፕሮግራም እዮም ዝገብሩና ዘለው ጽባሕ ንጎ ሰብ ማሽን ድሕር ኮይኑ ኣፉ ከይረአ ምእንቲ ማስክ ገይሩ ክኸይድ ክጅምር እዩ ሰብ ማስክ ተዘይብሉ ወክ ክገብር ከሎ ግን ፍርቁ ማሽን እዩ ፍርቁ ሰብ እዩ ክትሪኦ ትኽእል ኢኻ ነዚ መሸፈኒ ካብ ሕጂ ፕሮግራም ገብሩና ኣለው ጽባሕ ንጎ ሰብ ተሸፊኑ እንድሕር ርኢኻዮ ዓይንቱ ጥራሕ ክረአ እንድሕር ጀሚሩ ንምንታይ ዓይንቱ ተሸፊኑ ክንብል ኣይንኽእልን ኢና ምክንያቱ ማስክ እንዲ ገይሩ ካብ ኮሮና መከላኸሊ ገይሩ ኢና ክንብል እቲ ካልእ ምስጢር ግን ካልእ እዩ እዚ ናይዚ ኮሮና ሕማም ኣይኮነን ቀንዲ ዕላምኡ ሕቶታት እንድሕር ኣለኩም ዝኾነ ዓይነት ነገር ብዛዕባ ዝኾነ ይኹን ነገር ክምህሮ ትደልዩኒ ነገራት ተሎ ኮመንት ብምግባር ሕቶ ክትሓቱ ትኽእሉ ኢኹም ዝኾነ ዓይነት ጸሎት መንፈሳዊ ውግእ ዘለኩም ኣብ ገዛኹም ዝኾነ ዓይነት ኣብ ሓዳርኩም ይኹን መንፈሳዊ እዚ ስፒሪቹዋል ሃስባንድ ዝበሃል ስፒሪቹዋል ዋይፍ ተሸግረኩም እንድሕር ኣለኹም ኣብቲ ታሕቲ ኢሜይል ክንገብር ኢና
ابتناي منسترناتنا ايميل ندار ايميل غيركم لنا كنصليلكم نخلينا بتليفون كنصليلكم نخلينا ابزلكم معدي كنصليلكم نخلينا እግዚአብሔር ቦታ አይገድቦኒ ስለዚህ በኢየሱስ ክርስቶስም እግዚአብሔር ባረኩም እግዚአብሔር ይሐልኩም ገጹ ይብራሃልኩም ጸጉ ካይሃብኩም ለኩም አለሁ እግዚአብሔር በደሙ ይሸፍንኩም ዝኾነ አይነት ነዛ ቪዲዮ ዲአትሪ ዋዘለኩም እግዚአብሔር ለማዓንቲ በደሙ ይሸፍንኩም ደቅኩም ሓዳርኩም ገዛኩም ኩሉ በደሙ ይሸፈን ስለዚህ አብጣት ምዘላ በዛዕባ መንፈሳዊ ውግእ ከመይ ገርና ክንዋግኦ ከም ዘለና እንታይ ክንገብር ከም ዘለና ተኻታታለ ትምህርቲ ከማህር ስለዝኾንኩ ተኻታተሉ ካለኻኒ ሰብስክራይብ ግበሩ ሼር ግበሩ ምስካልኦት ሰባት ሼር ግበሩ ስለዚህ እግዚአብሔር ዕንቱ የዕንትና ክፈተልና ንኹላትና እግዚአብሔር ይሓልወና ንሕና ደምናይ ክርስቶስ ይኣባና ዘሎ ደምና ዝተቀየረ ሰባት ስለዝኾንና ቫይረስ ይምፃ ካሊ ይምፃ ንሕና لعلي كله زخانة قويتانا يسوع كريستوس السلنا دمنا كريستوس كاب كل حياتهم ينصحهم يتباهلوا خمسة صحفة نعنا دمنا كريستوس يزحلونا سلازي أبدي أقعد فوقكم على اللهم صبوك أنا يقول لكم